ዝኸበርክንን ዝኸበርኩምን ኣብ ዞባና ብሓፈሻ ኣብ ኢትዮጵያ ከዓ ብፍሉይ ኣብ ዝቐረባ እዋን ዝተቐልቀለ ተርእዮታት ግቡእ ኣቓልቦ ዝሓትት ምዕባል እዩ። ባለፉት ጊዜያት የነበረው መራር ሂደት እንዲያበቃ በኢትዮጵያና ኤርትራ የሁለትዮሽ ውይይት መልክ እንዲይዝ የተለያዩ ጥረቶች ሲደረጉ ነበር። በአሁኑ ወቅት በኢትዮጵያ በኩል እየታየ ያለው ሁኔታ ግን ጉዳዩን ከተራ ዲፕሎማሲያዊ ጥረት ወደ ተጨባጭ ሁኔታ የሚለውጠው ይመስላል። ናይ ህዝቢ ኢትዮጵያን ህዝቢ ኤርትራን ተማላላይ ጉልበት ክፈጥሮ ዝኽእል ዝነበረ ኣወንታዊ ክልተኣዊ ዞባውን ኩሉ ገናዊ ዕብየት ንምኽላፍ እውን ካልእ ዝዓበየ መጉዳእቱ እዩ ነይሩ። ናይ 27 ዓመታት ግዜ ምንዋሕን ክሳራን ኣዝዩ ከቢድ እዩ። እቲ ሃስያ ንህዝቢ ኢትዮጵያ ኪኖ ምፅዋር ስለ ዝኸደ ግን ህዝቢ ነዲሩ ንዒቡ የኣክል ስለ ዝበለ ናይ ወያነ ኣሽካዕላል ኣውቂዑ ጌም ኦቨር ተባሂሉ ኢትዮጵያ ከዓ ኣብ እዋን ምስግጋር ወይ መድረኽ ምስግጋር ወይ መቐይሮ ትርከብ ኣላ። ናበይ ብኸመይ ዝብሉ ሕቶታት ምልዓል ንቡር እኳ ተኾነ እቲ ግዕዙይን ሕሙምን ሓድጊ ሓፂብካ ቁርዑይ ሃዋህ ምምፃእ ግዜን ስራሕን ይሓትት እምበር እቲ መኣዝን ኣዝዩ ንፁር እዩ። ወያነን ዝተፈላለዩ ጉማታትን ኣነቮልቸርስ ዝብሎም ወይ ስካቨንጀርስ ንብሎም ማለት እዩ እቲ ለውጢ ኣሰናቢድዎም ጥራይ ዘይኮነ ፀወቶኦም ከም ዘብቅዐ ኣረጋጊፆም ስለ ዝፈልጡ ወልፎም ከይተርፎም ንዝኾነ ለውጢ ንምዕንቃፍ ዘይህቅንዎ ኣይክብሉን እዩ። ሓደ ካብቲ መናውሒ እምሮምን መሰናኽል ኢሎም ዝሓስብዎ ዝበለየ ሽጣራ ከዓ ምስ ኤርትራ ወጥሪ ከም ዝቕፅልን ዘይሕጋዊ እገዳ ከም ዝዕቀብን ምስራሕ ስለ ዝኾነ ነቲ ብዘይ ምኽኒት ዘባርዕዎ ትርጉም ዘይብሉ ግጭቶም ተንጠልጢሉ ከም ዝፀንሕ ንምግባር ኣብዚ ዝሓለፈ ቅንያት ዘጋውሕዎ ወይ ከጋውሕዎ ዝፈተኑ ሕራይ ግን ዝዓይነቱ ጣቋ መርኣዩ እዩ ነይሩ። ሕሙም ሕልንኦም ብዓብኡ ግን ኣብ ኢትዮጵያ ዝኾነ ለውጢ ምቁፃይ እዩ። ከም ናይ ኤርትራ ተመሳሳሊ ናይ ህዝቢ ኢትዮጵያ ድልየት ንስኒት ምስ ኤርትራ ሓድሽ ምህዞ ኣይኮነን። ኣብዚ መወዳእታ ክስተት ዝፀንሐ ኣወንታዊ ምልክታት ከዓ መግለፂ ናይቲ ህዝባዊ ሕርያ እዩ ክበሃል ይከኣል። በመሆኑም ሀገራችን ጉዳዩን በአዎንታዊ ተቀብላ ለተግባራዊነቱ መስራቷን ትቀጥላለች። የሁለቱ ሀገራት ህዝቦች ለዘመናት መስዋዕትነት የከፈሉበት ሂደት ዳር እንዲደርስ በጉጉት የሚጠበቀው የውይይት ሂደት እንዲጀመርና ውይይቱን የሚያካሄድ የልዑካን ቡድን በሚቀጥለው ሳምንት ወደ አዲስ አበባ ይላካል። ብንጥፈት ንጸምደሉ ቀዳምነት እዩ። ስለዚ ከዓ ወፃኢ ካብ ዘመተታት ህዝባዊ ርክባትን ዜናዊ ምቅብባልን ንሁሉ ኩነታት ብቐጥታን ብዕምቆትን ክንፈልጦን ቀጻሊ ውጥን ስራሕ ምእንቲ ክንነድፍን ልኡኽ ናብ ኣዲስ ኣበባ ነበግስ ኣለና። ዝኸበርኩምን ብዛዕባ ዓለማውን ዞባውን ኩነታት ዝህልወና ቅኑዕ መረዳእታን እንቕይሶም ፖሊሲታትን ነቲ ቅድሚ ኩሉ ንሰርዖ ዘቤታዊ ውህደትን ሓይልን ቁጠባዊ ዕብየትን ራህዋን ኣገዳሲ ኣበርክቶ ስለ ዘለዎ ዝተፈላለየ ጽላታዊ ልምዓታዊ መደባትና ምስ ጎረባብትና ብሓፈሻ ብፍሉይ ከዓ ምስ ኢትዮጵያ ኣዛሚድና ክንርእዮ ባህርያዊ እዩ።
ክሳብና ሐርነት ከቢድ መስዋዕት ዝኸፈልናሉ ድሕር ሓርነት እውን ንድሕነት ሉላውነትና ሰማዕታት ዘሕለፍናሉ ስለ ዝኾነ ሕጂ ብዝያዳ ክንሰርሐሉ መብፅዓናን ሞሳ ሰማዕታትና እዩ። ዘለዓለማዊ ዝኽሪ ንጀጋኑ ሰማዕታትና ዓወትና ሓፍታሽ